ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ሓደ ኣዝዩ ኣገዳሲ፣ ኣብዚ ዝሓለፈ ቅንያት ንሙሉእ ማዕከናት ናይ ዓለም ቢዚ ገይሩ ዝቐነየ፣ ኩልና እውን ዝሰማዕናዮ ወይ ርኢናሉ ዘለናን ኣርእስቲ እዩ። ንሱ ድማ ዊል ስሚዝ ኣብ ልዕሊ ክሪስ ሮክ ኣብቲ ናይ ሽልማት ናይ ኦስካርስ ዘጋጠመ ባእሲ ወይ ምስሕሓብ ኢና ክንርኢ። እቲ ስቶሪ ወይ እቲ ዕላል ከምዚ ይመስል። ክሪስ ሮክ ኣብቲ ናይ ከም ኣናውንሰር ወይ ከዓ ከም ኣሰናዳኢ ናይቲ ቅድሚ ሽልማት ዝግበር ውድድር ኣብ ምዝንጋዕ እዩ ዝነጥፍ፣ ኮሜድያን ስለ ዝኾነ። ሶ መፂኡ ኮሜዲ ክገብር ከሎ እንታ ጀዳ በዓልቲ ቤቱ ንዊል ስሚዝ ንሓንቲ ፊልሚ ናይ 1997 ናይ ደሚ ሞር ዝነበረት ርእሳ እናተላፀየ ዝሰርሓቶ ፊልም ማለት እዩ። ናይ ሲልስ ወይ ከዓ ናይ ወታደራዊ ታዕሊም እናገበረት ኣብኡ እናተወት ርእሳ ክትላፀ ከላ ዝነበረ ኣብ ካልኣይቲ ክፋል ናይታ ፊልሚ ክንርእየኪ ተስፋ ገብር ብምባል ነቲ ርእሳ ተላፅያ ስለ ዝነበረት ንዕኡ ኣባጭዩሉ ማለት እዩ። ሶ ባክግራውንድ ስቶሪ ክንህብ፣ ኩሉ ግዜ ኮሜድያንስ ንሰለብሪቲ ይዝንጥሉ ወይ ሽሞም የልዕሉ እዮም። ኩሉ እቲ ዝገብርዎ ቅቡል እዩ፣ ኩሉ ሰብ ይፈትዎ ማለት ኣይኮነን። ክንደይ ኮንትሮቨርሲ ዝለዓል፣ ኩሉ ግዜ ምስሕሓብ ይለዓል እዩ። ስለዚ ሶ ንዊል ስሚዝ ምስ ክሪስ ሮክ ክልቲኦም ኮሜድያንስ እዮም፣ ዝፋለጡ እዮም። ዊል ስሚዝ በዚኣ ኣብ ልዕሊ ጀዳ ዝተገበረት ፀርፊ ክሳብ ክንዱ ሓሪቑ ድዩ? ክሳብ ተገይሩ ዘይፍለጥ ታሪክ ኣብ ኦስካር ተንስዩ እሞ ኣብ ታሪኩ ንመጀመርያ ናይ ኦስካር ዝበለፀ ኣክተር ክሽለም ትፅቢት ኣብ ዝግበረሉ ዝነበረ ዝሃረሞ ዝብል ንምሉእ ማዕከናት ዓለም ዘዛረበ እዩ ነይሩ። ዊል ስሚዝ ስእሊ ናቱ፣ ናቱ ኢሜጅ ኣብ ዓለም ፈቃር፣ ሞቲቬትድ፣ ሞራል ዝህብ፣ ሞራል ዘለዎ፣ ሕጉስ፣ ከምዚ ዓይነት ገፀ ባህሪ እዩ ዘለዎ። ብከምዚ ሰብ ዝፈልጦ። ሶ እቲ ዝተገበረ ኩሉ ካብ ትፅቢት ወፃኢ ናይ መብዛሕትኡ ህዝቢ ዓለም እዩ ነይሩ። እታ ዋላ ኣብቲ ፉተጅ ብዙሕ ግዜ ከም ዘምፅዋ ኖርማል ንዑ እውን እታ ኮሜዲ ኣይተሰማዓቶ ነይራ። ናብ ሰበይቱ ግልፅ ዝበለ ንሳ ከመይ ከም ዝተሰምዓ ምስ ፈለጠ ግን ተንስዩ ነቲ ስጉምቲ ናይ ምፅፋዕ ወሲዱ። ኣብዚኣ ነጥቢ እዚኣ ብዙሕ ክዝረብ ይኽእል እዩ። ምኽንያቱ ስለምንታይ ዊል ስሚዝ ንሰበይቱ ርእዩ ወይ ንሰበይቱ ከም ዝተሰምዓ ምስ ፈለጠ ስጉምቲ ወሲዱ ንክሪስ ሮክ ክሃርሞ ወሲኑ? ወይ ድማ ንሰበይትኻ ዝፀረፈልካ ወይ ንበዓልቲ ቤትካ ዝፀረፈልካ ወይ ነፍቃሪካ ዝፀረፈልካ ክትሃርሞ፣ ኣብ ልዕሊኡ ትወስዶ ስጉምቲ ከመይ ክኸውን ዝግባእ ንዝብል ኣርእስቲ ኢና ድማ ዝያዳ ክንርኢ ደልየ ዘለኹ ማለት እዩ። እዚኣ ድማ፣ እዚኣ ነጥቢ እዚኣ ድማ ኣብ ብዙሕ ሚድያ ናይ ዓለም ተሪና ዝተመቓቐለ እዩ ዘሎ። በቲ ሓደ ንሰበይቱ ክከላኸል ብምፍታኑ ፅቡቕ ገበረ ዝብሉ፣ ንሰበይቱ ፅቡቕ ተኸላኺሉላ ዝብሉ ክህልዉ ከሎ፣ በቲ ካልእ ድማ ክሳብ ክንዱ ዘኽይድ ስጉምቲ ድማ ኣይምነበሮን ይብሉ። ነዚኣ ግድፍ ኣቢልና ነዛ ነጥቢ እዚኣ ዊል ስሚዝ ስለምንታይ ከምኡ ገይሩ ንክንርዳእ ታሪክ ናይ ዊል ስሚዝ ቁሩብ ተመሊስና ክንሪኦ ክንክእል ኣለና። ኣብ ዝሓለፈ ዓመት ዝዘርግሓ መፅሓፉ ሜሞር ወይ ከዓ ዊል ትበሃል መፅሓፍ ናቱ ሰለስተ ግዜ ኦልሞስት ወዲአያ ኣለኹ ኣነ ብኦድዮ ማለት እዩ። It's one of the most interesting autobiography that I have read. Even ኣብ ልዕሊ ምስ ናይ ባራክ ኦባማ ከማን ትወዳደር ኮይና ረኺበያ። ምክንያቱ ብጣዕሚ ሃብታም ዝኾነ ስቶሪ፣ ላይፍ ኣድቫይስስ ስለ ዘለዋ ማለት እዩ። ሶ ኣብታ ነጥቢ እቲኣ ሓንቲ ኣገዳሲት ነጥቢ እምነ ኩርናዕ ናይ ህይወተይ ዝብላ ነጥቢ ኣላቶ። ነታ መፅሓፍ ተንቢብኩማ ኮይንኩም ነዚ ኩሉ ዘጋጠመ ድማ ብትኽክል ትገልፆ ነጥቢ እንተላ ንሳ እያ። እንታይ እያ ትብል እታ ነጥቢ መሲልኩም? ዊል ስሚዝ፣ ቁሩብ ባክግራውንድ ክነግረኩም፣ ካብ ኣቦኡን ካብ ኣዲኡን፣ ምስ ኣቦኡን ምስ ኣዲኡን ዝዓበየ ክኸውን ከሎ፣ ኣቦኡ ቅድሚ ነዲኡ ምርካቡ ካብ ካልእ ወሊዱ ነይሩ፣ ተፋቲሑ ይመስለኒ። ኣዲኡ እውን ከምኡ ካብ ካልእ ውላድ ነይርዋ። ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። እንታይ ግን ፍልልይ ኣለዎ? ኣቡ ብዙሕ ትምህርቲ ዘይተምሃረ ስትሪት ስማርት ዝብሎ ወይ ከዓ ብተፈጥሮ ግን በሊሕ ሰብኣይ፣ ኣብ ሚሊተሪ ብወታደራዊ ታዕሊም ናይ ኣሜሪካ፣ ወታደራት ናይ ኣሜሪካ ዝለዓለ ደረጃ ዝኸይድ ዝነበረ፣ ግን ብሰንኪ ሕርቃኑን ሕርቃኑ ዘይምቁፅፃርን ካብቲ ዝለዓለ ስልጣን ወይ ከዓ ናይ ዝለዓለ ፖቴንሻል ዝነበሮ ካብ ዝተሰጎገ ኮይኑ፣ ድሕሪኡ እውን ተመሊሱ ኣብ ኣሜሪካ ፊላደልፊያ ተራእዩ ዘይፍለጥ ናቱ ካምፓኒ መስሪቱ ብዙሓት ጸዓዱ ኣብ ትሕቲኡ ዘስርሕ ዝነበረ successful entrepreneur እዩ ኣቡ። ኣዲኡ ድማ ከምኡ ታሪኻዊት እያ። ንሳ እውን ካብ ኣዝዮም ድኻታት ስድራ ተወሊዳ ዝዓበየት ኮይና፣ ብትምህርታ ናብ ዝለዓለ ደረጃ፣ ዩኒቨርሲቲ ደረጃ፣ ካብ ዓሌታ ምሉእ ዩኒቨርሲቲ ደረጃ ተማሂራ ኣብ ባንክ ክትሰርሕ ዝበቅዐት እያ ነይራ። ስለዚ ኣዲኡ ምህርቲ፣ ኣቡኡ ድማ ብናይ ቢዝነስ ክእለት ዘለዎ። ስለዚ ክራኸቡ ከለዉ እውን ኣቡኡ ኣብ ቢዝነስ ላዕልን ታሕትን ክብል ከሎ፣ ኣዲኡ ድማ ናይ ቤት፣ ናይ ኣካውንቲንግ፣ ናይ ፋይናንስ ትምህርቲ ስለ ዝነበራ፣ ክልቲኦም ከም ሓንቲ ቲም ምስ ኮኑ፣ ንሳ ነቲ ባክ ኦፊስ፣ ንሱ ድማ ነቲ ቢዝነስ ሳይድ፣ እቲ ቢዝነስ ናቶም ቡም ከም ዝገበረ፣ ዊል ስሚዝ በኹሪ ወዶም፣ ክልተ ካልኦት ድማ ከም ዝወሰኹ ሰለስተ ወሊዶም ማለት እዩ። So እዚ ይመስል እቲ ባዮግራፍ ናቶም፣ ናይቲ ስድራ ማለት እዩ። The problem here is ኣቡ ንዊል ስሚዝ ኣዝዩ ወታደራዊ ኣካይዳ ዝነበሮ፣ ብጣዕሚ ዲስፕሊን ዘለዎን ዲስፕሊን ዝጽበን ሰብ ክነሱ፣ ናይ መስተ ጸገም ከም ዝነበሮ፣ ክሰቲ ከሎ ድማ ብምሉእ እቲ ሕግታት ንሱ ዝገብሮ ኣብ ህይወት ከም ዘፍርሶ እዩ ዝዛረብ። ስለዚ ክሰክር ከሎ ኣዝዩ ኣኽባሪ ስድርኡ ገዝኡ ክነሱ፣ ንሰበይቱ ከም ዝሃርም፣ ብፍጹም ክረዳዳእ ከም ዘይክእል፣ ናይ ቫዮለንስ ናይ ጸገም ኣብ ገዝኡ የምጽእ ከም ዝነበረ። ስለዚ ካብዚ ዝብገስ እዩ ኣብ ህይወቱ እተን ክሳብ ሎሚ ንነብሰይ ይቕረታ ክብለላ ዘይከኣልኩ ወይ ኩሉ ግዜ ንነብሰይ ልዕሊ እዚ ኩሉ ዓወታት ዘመዝገብክዎ ተጨንቐንን ተሕዝነንን እንተላ፣ ኣቦይ ነደይ ክሃርማ ከሎ ከናግፋ ብዘይምኽኣለይ ትብል ነጥቢ እያ። እታ ናይ መወዳእታ ዘጋጠመት ወዲ 11 ዓመት ከሎ እዩ። ኣብ ቅድሚኡ ነዲኡ ሃሪምዋ፣ ሃሪምዋ ጥራይ ዘይኮነስ ኣበርቲዑ ስለ ዝሃረማ ኣብ መሬት ወዲቓ ደም ብኣፋ ኣውፂኣ። እዚኣ ሞሜንት እዚኣ፣ እዚኣ ክስተት እዚኣ ንህይወተይ ሙሉእ ዲፋይን ዝገበረትኒ እዚኣ እያ ዝብል። ኩሉ ግዜ ነዚ ኩሉ ዓወታት ኣብ ህይወት ዝለዓለ ናይ ፊልም ስታር፣ ናይ ቦክስ ኦፊስ ስታር ዝበሃል ዊል ስሚዝ እዩ። ዝበለጸ ፊልም ክሸይጥ ዝኸኣለ ዳርጋ ኣብ ሂስትሪ ክበሃል እውን ይኽእል። ልዕሊ በዓል ሊዮናርዶ ዲካፕሪዮ፣ ዴንዘል ዋሽንግተን፣ ከምኡውን ካልኦት ዓበይቲ ስታርስ፣ ብራድሊ ኩፐር፣ ኩሎም እቶም ትብልዎም ልዕሊኦም ቦክስ ኦፊስ እቲ ዝለዓለ ሴልስ ኣብ ሙቪ ዝገበረ፣ ብፍላይ ካብ 1997 ወይ 2000 ክሳብ 2010፣ 13 ገለታት ዝነበረ ነፍሲ ወከፍ ዘውፅኣ ፊልሚ ቦክስ ኦፊስ ትሃርም ዝነበረ፣ ዝለዓለ ሴልስ ዝገብር ዝነበረት እያ። ዋላ እኳ ኦስካር ኣይውሰድ፣ ዊል ስሚዝ ኣዝዩ ኣዝዩ ሓያል ዝለዓለ ኣክተር ናይ ዓለም እዩ። That's why ድማ እቲ ናቱ ክስተት ንሙሉእ ዓለም ዘዛርብ ዘሎ። Right። So ነዚ ኩሉ ብልጫታት ወይ ከዓ ሽልማታት ናይ ዓለም ሒዘ ከለኹ ስቲል ኣብ ሓንጎለይ ፈራህ እየ ኢለ ዝኣምን እያ ትብል ኣብታ መፅሓፍ። So እንታይ ይብል ሕጂ? እታ ዝገበራ ነታ ኣዲኡ ስለ ዘይተኸላኸለላ ነታ ሰበይቱ ዝበሎ ደንጉዩ እዩ ሓሲብዎ። እታ ሞሜንት እቲኣ ርክዕ ህርም ከብላ ከሎ ሓፍ ኣይበለን። ፕሮሰስ ድያ ኣብ ርእሱ ስለ ዘላ ርኢ ንዓ ምስ ኣበለ፣ "Now I have to stand፣ ቀደም ኣይገበርኩዎን፣ ሕጂ ክገብሮ ኣለኒ" ዝብል መንፈስ ይመስል ካብታ ኣነ ዘንበብክዎን ዝተረዳእክዎን ዊል ስሚዝ ማለት እዩ። So in fact እቲ እዚ ሕጂ እቲ ባክግራውንድ ነዊሕ ተዛረብኩኹም፣ because ካበይ ክመፅእ ከም ዝኽእል ዝያዳ በሪሁለይ። ናይ ዊል ስሚዝ ነዊሕ ዓቢ ፋን ናቱ እየ ኣነ። ምኽንያቱ እቲ ናቱ ሞቶ፣ እቲ ናቱ ኣካይዳ፣ እቲ ናቱ ባህሪ፣ እቲ ዝፈትዎ ካራክተር፣ ብፍላይ ካብ ጸለምቲ ድማ እቲ ዝፈትዎ ካራክተር ስለ ዝኾነ ማለት እዩ። Really, I really ከም ሮል ሞዴል ናተይ ዝርእዮ ዝነበርኩ እዩ። ናይ ብሓቂ ኣሰንቢዱኒ፣ ሕማቕ ተሰሚዑኒ። ኣብ መንጎ ክልተ ዓበይቲ ስታርስ ናይ ጸለምቲ ብምዃኑ ድማ ናይ ብሓቂ ሕማቕ ተሰሚዑኒ። ምኽንያቱ እቲ ጽቡቕ ነገሩ ግን ነቲ ነገር ብባእሲ ዘይምውድኦም፣ ክሪስ ሮክ ለባም ኮይኑ ነቲ ኩነታት ሓዊ ክእትውሉ ብዙሓት ሚድያ ጋዜጠኛታት ክፍትኑ ከለዉ ነብሱ ስውር ብምባል ሕማቕ ዘረባ ኣይተዛረበ። ስለዚ እታ ነገር ብኻልኦት ድያ ትጓሃር ዘላ እምበር ክልቲኦም ለባም ዝኾነ ኣካይዳ ኣርእዮም። ኣብዚኣ ከይከድና ከለና ንሰበይትኻ ምክልኻልን ዘይምክልኻልን ዝብል ቁሩብ ትንክፍ ምኸነብላ፣ ንሰበይትኻ ኩሉ ግዜ ደው ክትብለላ ክትከላኸለላ ሓላፍነትካ እዩ። ሓላፍነት ናይቲ በዓል ቤታ፣ ካብ በዓል ቤታን ካብ ኣፍቃሪያን ትፅበዮ እውን እዩ። እዚ ክበሃል ከሎ ግን ሓደ ሓደ ግዜ ሸለል ምባል እውን ፅቡቕ እዩ። እዛ ሕጂ ንጥዕናኣ ስለ ትውክል ዝነበረታ ንሱ ዝገበራ ዋዛ ሓያል ይገብራ። ከምኡ እውን ኢሉ ፅሒፉ። ብዛዕባ ካልእ፣ ብዛዕባ ህይወተይ ኮሜዲ ምግባር ክፋል ናይቲ ስራሕ እዩ፣ ክፋል ናይቲ ህይወት ዝመረፅክዎ እዩ። ኣብ ጥዕና ናይ ሰበይተይ ግን ብምዃኑ ግን ኖርማል ኣይርእዮን እየ ብምባል ብዙሓት እውን ነዚ ክድግፎ ፈቲኖም። ሰባት ብጥዕናዊ ፀገም ንዘጋጥሞም፣ ሰበይቱ ድማ ብወግዒ ሓቢራ ነይራ። ስለዚ ኣብኡ ክሓርቕ ይኽእል እዩ፣ ሰብካ ስለ ዝኾነ ክጋገ ይኽእል እዩ። ንድሕሪ ሕጂ ግን ሕማቕ እንተጋጢሙ ንሰበይትኻ ክትከላኸለላ ማለት ነቲ ካልእ ክትቀትሎ ኣለካ፣ ክትሃርሞ ኣለካ ማለት ኣይኮነን። ልቦና እውን የድሊ እዩ። ብሕጋዊ መንገዲ ወይ ከዓ በቲ ትኽክለኛ መንገዲ ከተረኻኽበሉ፣ ኣብቲ እዋን እቲ ግን ንሰበይትኻ ዝኾነ ካብ ክመፃ ዝኽእል ዓመፅ ክትከላኸለላ፣ ክሃርማ ካብ ዝመፅእ ክትከላኸል፣ ንዓ ስለ ዝፀረፋ ከይድካ ክትሃርምን ክትበኣስን ግን I think ልቦና ኣይመስለንን። ካልእ መንገዲ፣ ብስለት ዘለዎ መንገዲ መፍትሒ ምፍጣር ዝበለፀ ኮይኑ ይስምዓኒ። ካብዚ ኣርእስቲ ከይወፃና ናይ ዊል ስሚዝ ሓንቲ ፅብቕቲ ካብታ መፅሓፍ ዝተምሃርኳ ትምህርቲ ንኹልና ክትጠቕመና ትኽእል ክነግረኩም እዩ። ዊል ስሚዝ ኣብ ህይወቱ ንዓይ ዕዉት ዝገበረኒ ሓንቲ ትሪያንግል ኣላ ይብል። ትሪያንግል፣ ስሉስ ኩርናዕ። እዛ ስሉስ ኩርናዕ ሰለስተ ኣካላት ኣለዋ ይብል። ኦኬ፣ ኣብዛ ትሪያንግል ኣብታ ላዕሊ፣ ላዕለዋይ ክፋል ጂጂ ትበሃል ዓባዩ ኣላ። ኣብታ ፀጋም ኣቦኡ ኣሎ። ኣብታ የማን ድማ ኣዲኡ ኣላ። ኣብታ ስሉስ ኩርናዕ ማለት እዩ። ሶ ኣብቲ ላዕሊ ዓባዩ ጂጂ ኢልና፣ ኣብቲ ፀጋም ኣቦኡ፣ ኣብቲ የማን ኣዲኡ ኣላ። ዓባዩ ኩሉ ግዜ ፈሪሃ እግዚኣብሔር ዝነበራ፣ መንፈሳውነት ዝነበራ፣ ናይ ብሓቂ ፍቕሪ ኣምላኽ ዝመሃረትንን ንሰባት ብኩሉ መንገደይ ብኩሉ ልበይ ከፍቅር ከም ዘለኒ ካብ ዓባየይ ጂጂ እየ ተማሂረዮ ይብል። ካብ ኣዲኡ እንታይ ተማሂሩ ተኢልና፣ ኣዲኡ ስማርት እያ ነይራ፣ መፅሓፍ ኣንባቢት፣ ፈላጥ፣ ኢንተሌክቹዋል፣ ሕማቕ ቃል ዘይወፃ። That's why ዊል ስሚዝ ራፐር ከሎ ናይ ስዌሪንግ ኣይጥቀምን እዩ። ከምዚ ናይ ብዙሓት ፀለምቲ ሕማቕ ናይ ከምዚ ናይ ፅያፍ ፀለ ዘረባታት እናተጠቀሙ ራፕ ዝገብሩ፣ ዊል ስሚዝ ኣብቲ ራፐር ከሎ እውን ፅያፍ ቋንቋ ኣይጥቀምን እዩ ነይሩ። ምኽንያቱ ኣዲኡ ኣይተፍቅደሉን እያ ነይራ። ኣዲኡ ብፍፁም ፅያፍ ዘረባ ኣይተፍቅድን እያ ነይራ ኣብቲ ገዛ። ኩሉ ግዜ ድማ ስማርት ክኸውን፣ በሊሕ ንክኸውን ትፅበየኒ ኢሉካ። ስለዚ ኩሉ ግዜ ናይ ኣደይ ደገፍ ስማርት፣ ሓንጎለይ በሊሕ ሻርፕ ንክኸውን፣ ከንብብ ክፈልጥ፣ ፈላጥ ንክኸውን። ዊል ስሚዝ ኣብ መንጎ ዩኒቨርሲቲ ክኸይድን ኣብ መንጎ ሰለብሪቲ ብደርፊ ስታር ክኸውን ዓቢ ብድሆ የጋጢምዎ ነይሩ። ምኽንያቱ ኣዲኡ ብፍፁም ዩኒቨርሲቲ ኢኻ ትኸይድ ብምባል ሓንጊዳ ነይራ። ንሱ ኸዓ ቀዳመይቲ ኣልበም ናቱ ኣሕቲሙ ኣብ ዝለዓለ ደረጃ ስለ ዝነበረ ኣብ መወዳእታ ናይ ሓደ ዓመት ብሬክ ወሲዱ። እንድሕር ኣብቲ ዓመት እቲ ሙዚቃ ናቱ ናብ ዝለዓለ ደረጃ ተኸይዱ ክመርፅ ይኽእል እዩ። እንተዘየለ ተመሊሱ ዩኒቨርሲቲ ክመሃር ብኸምዚ ከም ዘበለ ይነግር። ብኻልእ ኣዘራርባ ኣዲኡ ኣብ ትምህርትን ኣብ ፍልጠትን ዓቢ ፅልዋ ነይርዋ። እዚኣ ኣዲኡ እያ። ኣቦኡ ኸ እንታይ ነይሩ? ኣቦኡ ልዕሊ ኩሉ ኣብ ዲስፕሊን ዝኣምን ሰብ እዩ። ኩሉ ግዜ ወታደራዊ ኣተዓባብያ እዩ ነይርዎ። ክልተ ሰባት ሓለፍቲ ተኮይኖም እታ ጋንታ ትመውት እዩ ዝብል ኣቦ። ክልተ ሓለፍቲ ዘለዋ ጋንታ ብኩሉ ሰብ ይመውት እዩ ዝብል። ስለዚ ኣብ ሓደ ግዜ ሓደ ሰብ እዩ ሓላፊ ክኸውን ዝኽእል ዝብል ኣዘራርባ ከም ዝነብሮ። ኩሉ ግዜ ድማ ሓንቲ ጥቕሲ ዝጥቀመላ 99% እንድሕር ጌርካ is equal to zero፣ ወይ 100% ክትከውን ኣለዋ ወይ ዚሮ ኢኻ ዘለኻ ዝብል ናይ ዘለካ ክትህብ ዘለካ፣ ካብ ኩሉ ኣብ ኩሉ ትገብሮ ብምሉእ ሓይልኻ ክትሰርሕ ከም ዘለካ፣ ከምኡውን ስቴፕ ባይ ስቴፕ ቀፃልነት ብዘለዎ ክሰርሕ ከም ዘለካ ዘርኢ ሰልፍ ዲስፕሊን ካብ ኣቦይ ከም ዝተምሃርክዎ እዩ ዝብል። ሰለስቲአን ረኣይወን እተን ነጥብታት፣ ፍቕሪ፣ ፍልጠት፣ ዲስፕሊን። ነዚአን ሰለስቲአን ዘማእከለ ህይወት ስለ ዘለዎ ኣንስቶፓብል ህይወት ክመርሕ ክኢሉ። እዘን ነጥብታት እዚኣተን ኩሉ ግዜ ክንዝክረን ኣለና። ፍቕሪ፣ ኣብ ህይወቱ ፈቃር ክኸውን ብዙሕ ከም ዝፀዓረ፣ ዋላ ከምቲ ዝድለ እንተዘይኮነሉ ግን ኣዝዩ ፈቃር ክኸውን፣ ምስዚ ኩሉ ፌም ናቱ ኩሉ ግዜ ኣብ ሓዳሩ ፌይትፉልነስ ክህልዎ ይፅዕር ከም ዝነበረ ይዛረብ እዩ። ኣይነበረን ኣይብልን እየ፣ who am I? I don't know. But ኣብቲ ባዮግራፊ ናቱ ኩሉ ኣብ ሙሉእ ህይወቱ ፃዕሪ ናቱ ኮሚትመንት ካብ ወዲ 18 ዓመት ከሎ ነታ ቀዳመይቲ ኣፍቃሪቱ ምስኣ ሓዳር ገብር ሓስብ ከም ዝነበረ ግን ከም ዝጠለመቶ ከም ዝተፈላለዩ ድሕሪኡ ድማ ድሕሪ ዝተወሰነ ዓመታት ተመርዕዩ ካብ ካልእ ወሊዱ ተፈላልዮም ኣይሰለጦን። ኣብኡ እውን እቲ ትሬይ ወዱ ካብ ተወሊዱ ድሕሪኡ ምስ ጀዳ ተራኺቡ 20 some years ብሓደ ኣለዉ። በቲ ኮይኑ በቲ ኣብ ህይወቱ ከምኡ ከም ዝነበረ፣ ኣብ ፍልጠት ኣብ ንባብ ብዙሕ ፎከስ ከም ዘለዎ፣ ከም ዘንብብን ዘንብብ ምዃኑ እውን ትርኢ እቲ ብስለት ናቱ ማለት እዩ። ዲስፕሊን ናቱ ድማ እታ እንኮ መርኣይት ናቱ እያ። መብዛሕትኡ ህዝቢ ዓለም ብዲስፕሊን ናቱ እዩ ዝፈልጦ። ጥቕሲ ኣላቶ እንታይ እያ ትብል? ካባይ ንላዕሊ ክትፈልጥ ትኽእል ኢኻ፣ ክትነፍዕ ትኽእል ኢኻ፣ ክትሕይል ትኽእል ኢኻ፣ ኣብ ኩሉ ካቴጎሪ ክትሓልፈኒ ትኽእል ኢኻ፣ ኣብ ኩሉ መለክዒታት ክትሓልፈኒ ትኽእል ኢኻ። ኣነ ንስኻን ኣብ ውድድር ተገጢምና ግን ክልተ ምርጫ ጥራይ ዘለኒ እዩ ዝብል። ወይ ክስዕረካ ኣለኒ ወይ ድማ ኣብቲ ውድድር ክመውት ክኽእል ኣለኒ። ኩሉ ግዜ ኣብቲ ዘለኽዎ እቲ ዝለዓለ ክገብሮ ዝኽእል እየ ዝገብር ናይ ምባል ንተስምዕ። ኩሉ ግዜ ኣብ ንገብሮ ስራሕና ኩሉ 100 ካብ 100 ክንዋሳእ ከም ዘለና ዝሕብር ማለት እዩ። So እዚኣ ትመስል። እቲ ዝተረፈ ናትኩም ርእይቶ፣ ናትኩም ሓሳብ፣ ናትኩም ትዕዝብቲ ኣብዛ ኩነታት እዚኣ ናትኩም እውን ክሰምዕ ደስ ዝብል ርእይቶ እየ ሂበ ዘለኹ ኣነ። ንስኻትኩም ከ እንታይ ትብሉ? ኣብቲ ርእይቶኹም ክንጽበ ኢና እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።